ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 30 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ክፍለም። ዝኽሪ ወርቃዊ ኢዮቤልዩ ምምስራት ቤት ትምህርቲ ሰውራ ብድሙቕ ኣገባብ ክጽንበል እዩ። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ ልምዓት መስኖ ልዑል ረብሓታት ይርከቦ ኣሎ። ኣብ ዓሰብ ተራ መንእሰያት ተምሃሮ ብምዕቃብ ኣከባቢ ንምሕያል ዝዓለመ ዓውደ ዘተ ተኻይዱ። ፈረንሳ ኣብ ልዕሊ ሃገሩ ትገብሮ ዘላ ተጻብኦታት ከተቋርጾ መንግስቲ ኒጀር ጸዊዑ። ኣብ መንጎ ኣሜሪካን ኮንጎን ንዝተበጽሐ ስምምዕ ከም ዘይቅበሎ ዕጡቕ ተቓዋሚ ጉጅለ M23 ሓቢሩ። ፕሬዚደንት ትራምፕ ናብ ኪዩባ ዝስደድ ነዳዲ ኣብ ልዕሊ ዝገብራ ሃገራት ቀረጽ ከም ዝውስን ኣጠንቂቑ። ዝርዝር ዜና። ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ብድሙቕ ኣገባብ ክጽንበል ምዃኑ ኮሚሽን ባህልን ስፖርትን ሓቢሩ። ዝርዝር መደባት ናይዚ ኣብ ውሽጢ ሃገርን ወጻእን ዝካየድ ጽምብላት ኣብ ዝቕጽል እዋን ክግለጽ ምዃኑ እቲ ኮሚሽን ብተወሳኺ ኣፍሊጡ። ቤት ትምህርቲ ሰውራ ኣብ 1976 ኣብ ዜሮ ሰሜናዊ ምብራቕ ሳሕል ከም ተመስረተት ዝዝከር እዩ። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ ልምዓት መስኖ ዓቢ ረብሓታት ስለ ዝተረኽቦ ይደፍእሉ ከም ዘለዉ ኣልማዕቲ ገሊጾም። ወኪል ኤሪና ቅዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ መስኖኣዊ ሕርሻ ጽቡቕ ውጽኢት እናሃበን ተቐባልነት እናረኸበን ይመጽእ ከም ዘሎ ሰብ ሞያ ሕርሻን ኣልማዕቲ ጀራዲንን ሓቢሮም። ሓላፊ ጨንፈር ምዕቃብ ሓመድን ማይን ልምዓት መስኖን ኢንጂነር ዳንኤል ፍረዝጊ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ኣስታት 10,000 ሄክታር ብመስኖ ክለምዕ ዝኽእል ስፍሓት እኳ እንተሎ፣ ዛጊት ብምልኣት ከም ዘይለምዐን ዝሕፈስ ምህርቲ እውን ብኡ መንጽር ትሑት ምዃኑ ብምጥቃስ፣ ስፍሓትን መጠን ምህርትን ንምምሕያሽ ብዝውሰድ ዘሎ ስጉምቲ፣ ብውሱናት ሓረስቶት ዝተጀመረ ምትእትታው ጸሓያዊ ጸዓት ብሰፊሑ ይድፋኣሉ ከም ዘሎ ገሊጹ። ኣልማዕቲ ጀራዲን ንኡስ ዞባታት ተሰነይ፣ ሃይኮታ፣ ድገን ፎርቶ ሳዋን ቀንዲ ተጠቀምቲ ናይዚ ዝሓሸ ኣማራጺ ጸዓት ክኾኑ ከም ዝበቕዑ ብምንጻር ድማ፣ እቲ ቁጽሪ መመሊሱ ይውስኽ ከም ዘሎ ኣብሪሁ። ዳርጋ ኩለን እተን ኣብ ልምዓት ዘለዋ ብነዳዲ ዝሰርሓ ናይ ኣገልግሎት ጸዓት ዝህባ ሞተረታት እየን። ምስ ዘሎ ክብሪ ዋጋ ነዳዲ ኸኣ ከምቲ ዝድለ ክሰፍሕ ኣይጸንሐን። ነዚ ግን ከም መተካእታ ምናልባት ሃገርና እውን ከባቢ ኢኳተር ስለ ትርከብ እቲ ናይ ጸሓይ ጸጋ ኣለና። እቲ ናይ ጸሓይ ተጠቃምነት ጸሓያዊ ጸዓት ከኣ ኣብዚ ከባቢና እንዳሰፍሐ ክመጽእ ስለ ዝጸንሐ ሓረስቶት ብናቶም ተበግሶ ክእትዉ ጸኒሖም ኣለዉ። ዛጊት ክሳዕ ሕጂ ብዝገበርናዮ ዳህሳስ ኣብ ዞባና ኣስታት 85 ሓረስቶት ተጠቀምቲ ጸሓያዊ ጸዓት ኮይኖም ኣለዉ ማለት እዩ። በቲ ናይ ነዳዲ ክጥቀሙ ዝጸንሕሉ ግን እቲ መፍረዪ ዋጋ ኣዝዩ ክቡር ስለ ዝኾነ፣ ብፍላይ ዕዳጋ ተደይሓጊዝዎም ከኣ ኣብ ክሳራ ስለ ዝወድቁ፣ ተተባቢዖም ንቐጻሊ ልምዓት ከምቲ ዝድለ ክኸዱ ስለ ዘይጸንሑ፣ እዚ ሕጂ ኣዝዩ ሃሳዪ ጸኒሑ። ስለዚ ብዓይኒ እቲ ምጣነ ረብሓ ክትሪኦ ከለኻ፣ ብጸሓያዊ ጸዓት ክትጥቀም ከለኻ ኣዝዩ ኣተባባዓይ ማለት እዩ። ጸሓያዊ ጸዓት ዘተኣታተዉ ሓረስቶትን ሰብ ሞያ ሕርሻን ብወገኖም፣ ክጥቀሙሉ ዝጸንሑ ኣብ ሞተረታት ዝተመርኮሰ ምንጪ ጸዓት ልዑል ሃልኪ ነዳዲ ዝሓትት ብምዃኑ፣ ምስ ጻዕሮም ዝመጣጠን ፍርያት ክረኽቡ ከም ዘይጸንሑ ብምጥቃስ፣ ጸሓያዊ ጸዓት ምትእትታዎም ንነዳድን ዝገብርዎ ዝነበሩ ወጻኢታት ከም ዘወገዱ ሓቢሮም። ሶላር ንክተክል ዘበገሰኒ ምኽንያት፣ እቲ ናይ ጀርዲን ወጻኢታት እቲ ዝለዓለ 70 ሚእታዊ እውን ክንብሎ ንኽእል ኣብ ነዳዲ እዩ። ሕጂ እቲ ነዳዲ ክቡር እዩ። ሕጂ ምስኡ ምስ ዘለና ዕዳጋ ኣይመጣጠን እዩ። ስለዚ በዚ ደለናዮ ክንቅጽል ስለ ዘይንኽእል ናይ ግድን ሶላር ክገብር ኣለኒ ኢለ እየ ናብቲ ሶላር ተበጊሰ። ሕጂ ምስ ገበርክዎ ኸኣ ከምዚ ትሪእዎ ኣዝዩ ውጽኢታዊ እዩ። ምኽንያቱ ኣብ ነዳዲ ዝነበረ ወጻኢታት ዋላ 50 ሚእታዊ ዋላ 60 ሚእታዊ እንድሕር ቀኒስና ካብቲ ወጻኢታት፣ ኣዝዩ ውጽኢታዊ እዩ። ናይ ጸዓት ኩነታት እዚ ናይ ነዳዲ ስለ ዘየዋጻጽእ፣ ኣብ ነዳዲን ቅብኣትን ዝወጽእ ኣዝዩ ገዚፍ ወጻኢታት ስለ ዝኾነ፣ ኢንቨስትመንት ስለ ዝኾነ፣ ነዚ ንምፍዋሱ ዝዓለመ ሓረስቶትና ኣብዚ ሕጂ እዋን እቲ ናይ ሶላር ጸዓት ወይ ናይ ሶላር ኢነርጂ ኣብ ግራቶም ኣብ ጀራዲን ብምትእትታው ልምዓት ኣሕምልትን ፍረታትን የካይዱ ኣለዉ ማለት እዩ። ንሳቶም ኣብ መወዳእታ፣ ጸሓያዊ ጸዓት ቀጻሊ ክንክን እንተተገይሩሉ ውጽኢታዊ ምዃኑ ብግብሪ ከም ዘረጋገጽዎ ብምጥቃስ፣ ኣልማዕቲ ጀራዲን ክጥቀሙሉ፣ ዝምልከቶም ኣካላት ድማ ርትዓውን ብቕዓቱ ዝተረጋገጸን ቀረብ ናውቲ ጸሓያዊ ጸዓት ንምውሓስ ተበግሶ ክወስዱ ኣተሓሳሲቦም። ተራ መንእሰያት ተምሃሮ ኣብ ምዕቃብ ኣከባቢ ንምሕያል ዝዓለመ ዓውደ ዘተ ኣብ ከተማ ዓሰብ ተኻይዱ። ወኪል ኤሪና ዒሳ መሓመድ ዘዳለዎ ዜናዊ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ሚኒስትሪ መሬት፣ ማይን ኣከባብን ምስ ሚኒስትሪ ትምህርቲ ብምትሕብባር ኣብ ማእከላይን ካልኣይን ደረጃ ኣብያተ ትምህርቲ ክለባት ኣከባቢ ብምምስራት ተራ መንእሰያት ተምሃሮ ኣብ ዕቃበ ኣከባቢ ንምሕያል ዝዓለመ ዓውደ ዘተ ብ26 ጥሪ ኣብ ከተማ ዓሰብ ኣካይዶም። ግዝያዊ ዳይሬክተር ክፍሊ ሕርሻን መሬትን ዞባ ደቡባዊ ቀይሕ ባሕሪ ኢንጂነር ዑመር ማሕሙድ ኣብ ዝሃቦ ሓበሬታ፣ ተምሃሮ ኣፍልጦም ኣብ ኣከባብን ባህርያዊ ጸጋታትን ብምዕባይ ንምዕቃቡን ንምስሳኑን ክሰርሑ፣ ከምኡ እውን ተጠቃምነት ረቂቕ ፌስታል ኣብ ምውጋድ ተረኦም ክጻወቱ ተላብዮም። ኣብ ሚኒስትሪ መሬት፣ ማይን ኣከባብን ሓላፊን ጨንፈር ሓበሬታን ጎስጓስን ኣቶ ኣማን ሳልሕ ድማ፣ ክሊማዊ ለውጢ፣ ምብራስ ኣግራብ፣ ፍግረ መሬት፣ ምብራስ ስነ ህይወታዊ ብዙሕነት፣ ብከላ ኣየር፣ ሓመድን ማይን፣ ምምዝባል ወቕትታት፣ ምልውዋጥ ዝርግሐ ዝናብ፣ ምጉዳል ወይ ምውሳኽ ብራኸ ጽፍሒ ባሕሪ፣ ምንካይ ትሕተ ባይታዊ ማይ፣ ምጽናት ሃብቲ ገረብን እንስሳ ዘገዳምን ካብ ቀንዲ ብድሆታት ኣከባቢ ምዃኖም ሓቢሩ። ሓላፊ ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ መምህር ፍስሃየ ኪዳነ ብወገኑ፣ ኣብ ሃገርና ብውህደት መሻርኽቲ ኣካላት ሳላ ዝውሰድ ዘሎ ተበግሶታት፣ ኩነታት ኣግራብን እንስሳታት ዘገዳምን እናተመሓየሸ ይመጽእ ስለ ዘሎ፣ ዝግበር ምትሕብባር ክዓዝዝ ኣተሓሳሲቡ። ኣብቲ ኣጋጣሚ፣ ደረጃ ንቕሓት መንእሰያት ተምሃሮ ኣብ ኣከባቢ ክብ ብምባል፣ ኣበርክቶኦም ንምዕባይ ዝሕግዝ ውድድር ሓፈሻዊ ፍልጠት ተኻይዱን ንዕዉታት ሽልማት ተዓዲሉን። እዚ ከምዚ ኢሉ እንከሎ፣ ኣብ ሳዕቤናት ብከላ ፕላስቲክ ዝዓለመ ጎስጓስ ብ27 ጥሪ ብክኢላታት ሚኒስትሪ መሬት፣ ማይን ኣከባብን ከም እተኻየደ ወኪል ኤረና ካብ ዓሰብ ሓቢሩ። ኣብ ንኡስ ዞባ ኣስማጥ ኣብ ማሕበር ተጠርኒፈን ኣብ ልምዓት ጀራዲን ዝነጥፋ ዘለዋ ደቂ ኣንስትዮ ንጥፈታተን ብምምዕባል ምህርተን ንምስሳን ይሰርሓ ከም ዘለዋ ገሊጸን። እዘን ካብ 2023 ኣትሒዘን ኣብ ልምዓት ጀራዲን ዝነጥፋ ዘለዋ 12 ደቂ ኣንስትዮ፣ ምምሕዳር፣ ሚኒስትሪ ሕርሻን ሃኮሰን ብዝገብሩለን ምትሕብባርን ደገፍን ነቲ ስራሕ ከም ጀመርኦ ብምጥቃስ፣ ነፍሰን ክኢለን ናብ ተስፈው ደረጃ ይሰጋገራ ምህላወን ሓቢረን። ኣብዚ እዋን ዝተፈላለዩ ዓይነታት ኣሕምልቲ ከምኡውን ሓምላይ መግቢ እንስሳ ብምዝራእ እቶተን ክብ ንምባል ይጽዕራ ከም ዘለዋ ብምግላጽ፣ ብዝረኽበኦ ዘለዋ ምኽርን ሓገዝን ሚኒስትሪ ሕርሻ ናብቲ ዝደልየኦ ደረጃ ከም ዝበጽሓ ኣረጋጊጸን። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ወልደንኪኤል ብርሃነ ብዝሃቦ ሓበሬታ፣ ንሓረስቶት ብሓፈሻ ነተን ብማሕበር ተጠርኒፈን ኣብ ገማግም ሩባ ኣስማጥ ልዕሊ 1.5 ሄክታር ዘልምዓ ዘለዋ ኣዴታት ድማ ብፍላይ ሞያዊ ምኽርን ናውቲ ዕዮን ብመልክዕ ሓገዝ ከም ዝወሃብ፣ ከምኡውን ናይ ምቁጽጻር ጸረ ባልዕን ሕማማትን ዓቕሚ ንምድላብ ስልጠናታት ከም ዝውደብ ገሊጹ። እተን ደቂ ኣንስትዮ ቀዋሚ ኣትክልቲ ፍረታት ንኽፍትና ቅድሚ ዓመት ኣቢሉ ፈልሲ ተምሪ ከም ተዓደለን ብምሕባር፣ ክሊማ ናይቲ ከባቢ ንተምሪ ምቹእ ስለ ዝኾነ ንምስፍሑ መደብ ከም ዘሎ ነጺሩ። ኣብ መወዳእታ ኣቶ ወልደንኪኤል ጠለ በጊዕ ብምርባሕ ንዝረኽበኦ ምህርቲ ብዓይነትን መጠንን ከደንፍዓ ኣዘኻኺሩ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ፈረንሳ ኣብ ልዕሊ ሃገሩ ትገብሮ ዘላ ተጻብኦታት ከተቋርጾ መንግስቲ ኒጀር ጸዊዑ። እቲ መንግስቲ ነዚ ጻውዒት ዘቕረበ ትማሊ 29 ጥሪ ኣብ ኣህጉራዊ መዕርፎ ነፈርቲ ከተማ ኒያሚ ፈረንሳ ዝመወለቶ ሽበራዊ መጥቃዕቲ ከም ተኻየደ ብምኽሳስ እዩ። ኣይቮሪ ኮስትን በኒንን እውን ኣብቲ ፍጻመ ኢድ ከም ዝነበረን ዝወቐሰ መንግስቲ ኒጀር መልሰ ግብሪ ከም ዝህበሉ ሓቢሩ ኣሎ። ሰራዊትን ሓይልታት ጸጥታን ኒጀር ብዘካየድዎ ስርሒት ነቲ መጥቃዕቲ ዘካየዱ 20 ዕሱባት ከም ተቐትሉን 11 ብትሕቲ ቀይዲ ከም ዝኣተዉን ብምጥቃስ፣ እቲ ግዳማዊ ሽርሒ ነቲ ዝድለ ዕላማ ከም ዘይወቕዐ ኣረዲኦም። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወተሃደራዊ ህላወ ድሕሪ ምኽሳራ፣ ኣብቲ ከባቢ ጸጥታዊ ሕንፍሽፍሽ ንምፍጣር ትሰርሕ ከም ዘላ፣ ኒጀር፣ ማሊን ቡርኪና ፋሶን ክኸሳ ጸኒሐን እየን። ሰለስቲአን ሃገራት ኣብ መሬተን ተዋፊሩ ንዝነበረ ሰራዊት ፈረንሳ ብምውጻእ ምስታ ኤውሮጳዊት ሃገር ንዝጸንሐን ጸጥታውን ወተሃደራውን ውዕል ከም ዝሰረዝኦ ኣይርሳዕን። ኣብ ዝሓለፈ ወርሒ ታሕሳስ ብጉዳይ ብርቂ ማዕድናት ኣብ መንጎ ኣሜሪካን ዲሞክራሲያዊት ሪፓብሊክ ኮንጎን ዝተበጽሐ ስምምዕ ከም ዘይቅበሎ ዕጡቕ ተቃዋሚ ጉጅለ M23 ኣፍሊጡ። እቲ ስምምዕ ንኣሜሪካ ጥራይ ከም ዘርብሕ ዝጠቐሰ እቲ ዕጡቕ ጉጅለ ንተግባራውነቱ ከም ዝቃወሞ ነጺሩ ኣሎ። ዲሞክራሲያዊት ሪፓብሊክ ኮንጎን ሩዋንዳን ኣብ ምብራቕ ሸነኽ ኮንጎ ዝካየድ ዘሎ ግጭት ብሰላም ንምዕራፍ ዘኽእል ውዕል ሰላም ብመንጎኘት ፕሬዚደንት ዶናልድ ትራምፕ ከም ዝኸተማ ዝዝከር እዩ። እቲ ብ4 ታሕሳስ 2025 ዝተበጽሐ ውዕል ኣብ መንጎ ሰራዊት መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ንልዕሊ 4 ዓመታት ዝቐጸለ ዕጥቃዊ ግጭት ደው ንምባል ዘጠቓልል ምዃኑ ኣብ እዋኑ ተገሊጹ እዩ። ይኹን እምበር እቲ ግጭት ብዝሰፍሐ መልክዑ ይቕጽል ስለ ዘሎ እቲ ውዕል ኪኖ ምምዝማዝ ጸጋታት ቅልውላው ኮንጎ ንምዕራፍ ተርኡ ትሑት ምዃኑ ናይ ቀረባ ተዓዘብቲ ክገልጹ ጸኒሖም ኣለዉ። በቲ ስምምዕ መሰረት ኣሜሪካ ኣብቲ ዞባ ዝነጥፋ ዓበይቲ ኩባንያታት ዕደና ከተዋፍር ብምዃና እቲ ውዕል ንኣሜሪካን ኩባንያታታን ዘርብሕ ክኸውን ከም ዝኽእል ክጥቀስ ጸኒሑ ኣሎ። ፕሬዚደንት ዶናልድ ትራምፕ ናብ ኪዩባ ሰደድ ነዳዲ ብልዕሊ ዝገብራ ሃገራት ልዑል መጠን ቀረጽ ከም ዝውስን ኣጠንቂቑ። እቲ ስጉምቲ መቐጸልታ ናይቲ ሃገሩ ብልዕሊ ኪዩባ ቁጠባዊ ጸቕጢ ንምፍጣር ከተካይዶ ዝጸንሐት ንጥፈታት ምዃኑ ፕሬዚደንት ትራምፕ ኣፍሊጡ። ጽላት ጸዓት ኪዩባ ብሰንኪ እቲ ካብ 1960ታት ኣብ ልዕሊ እታ ሃገር ጸዲቑ ዘሎ እገዳ ኣሜሪካ ብኸቢድ ተሃስዩ ከም ዘሎ ዝፍለጥ ኮይኑ፣ ፕሬዚደንት ትራምፕ ናብታ ሃገር ዝለኣኽ ነዳዲ ንምዕጋት ዝወስዶ ዘሎ ስጉምቲ ነቲ ቅልውላው መሊሱ ከም ዘጋድዶ ይግለጽ። መንግስቲ ኪዩባ ፕሬዚደንት ትራምፕ ንዝወስዶ ዘሎ ተወሳኺ ስጉምቲ ብትሪ ኮኒንዎ ኣሎ። ምምሕዳር ፕሬዚደንት ትራምፕ ንጽላት ጸዓት ቬኔዙዌላ ድሕሪ ምቁጽጻሩ፣ ኪዩባ ካብታ ጎረቤታ ክትረኽቦ ዝጸንሐት ነዳዲ ከም ዝኸሰረቶ ዝፍለጥ እዩ። ኣብ ሰፊሕ ክፋል ዛምቢያ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዓሰርተታት ሰባት ከም ዝሞቱ ዝሓበሩ ሰብ መዚ ዛምቢያ፣ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝሰዓበ ገሊጾም። ከም ሳዕቤኑ ኣሽሓት ሰባት ብዘይ መጽለሊ ከም ዝተረፉን ሓያሎ ኣብያተ ትምህርቲ ንግዚኡ ኣገልግሎት ኣቋሪጸን ከም ዘለዋን ተፈሊጡ። መንግስቲ ዛምቢያ ኣብቲ ብኸቢድ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ዝሓለፈ ሳምንታት ኣብ ሃገራት ዞባ ደቡባዊ ኣፍሪቃ ዝኾና ሞዛምቢክን ደቡብ ኣፍሪቃን ብዝተኸስተ ሓደጋታት ዕልቕልቕ ኣማኢት ሰባት ከም ዝሞቱ ጸብጻባት የረድኡ። ዞባ ደቡባዊ ኣፍሪቃ ብሳዕቤናት ክሊማዊ ምምዝባል ሕልፊ ካልእ ከባቢታት ኣህጉር ኣፍሪቃ ተጠቒዑ ከም ዘሎ እዩ ዝግለጽ። መንግስቲ ኢራን ኣብ ትሕቲ ጸቕጥን ምፍርራሕን ምስ ኣሜሪካ ቀጥታዊ ዝርርብ ንምክያድ ንዘሎ ተኽእሎታት ነጺግዎ። እዚ ዝተገልጸ ፕሬዚደንት ዶናልድ ትራምፕ ነፈርቲ ትስከም ዓርሞሸሽ መርከብ ውግእ ናብ ዞባ ማእከላይ ምብራቕ ከም ዝለኣኸ ብምግላጽ፣ ኢራን ብዝቐልጠፈ ናብ መኣዲ ዝርርብ ክትመጽእ ናብ ሓድሽ ስምምዕ ክትበጽሕን ድሕሪ ምጽውዑ እዩ። ብዘይካዚ ኢራን ብጉዳይ ኒውክለሳዊ መደባት ኣብ ስምምዕ ምስ ዘይትበጽሕ ኣብ ልዕሊኣ ከቢድ ወተሃደራዊ ስጉምቲ ከም ዝወስድ እዩ ፕሬዚደንት ትራምፕ ኣጠንቂቑ ዘሎ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ብ28 ጥሪ ዝሃቦ መግለጺ፣ ብወተሃደራዊ ጸቕጢ ዝካየድ ዲፕሎማስያዊ ዝርርብ ውጽኢታዊ ከም ዘይኮነ ብምሕባር፣ ዳግማይ ዝርርብ ንምጅማር ኣሜሪካ ትገብሮ ዘላ ወተሃደራዊ ምፍርራሕን ልዕሊ ዓቐን ጠለባትን ከተወግድ ጸዊዑ። ኢራን ሕጂ እውን ብጉዳይ ኒውክለሳዊ መደባት ኣብ ስምምዕ ንምብጻሕ ድሌት ከም ዘለዋ ዝሓበረ ሚኒስተር ዓባስ ዒራቕጂ፣ እንተኾነ ክካየድ ዝኽእል ዝርርብ ኣብ ተሓታትነትን ሓድሕዳዊ ምክብባርን ዝተመርኮሰ ክኸውን ከም ዘለዎ ኣስሚሩሉ። ሰራዊት ኢራን ካብ ኣሜሪካ ክመጽእ ንዝኽእል መጥቃዕቲ ተሪር መልሰ ግብሪ ንምሃብ ድሉው ከም ዘሎ ሚኒስተር ዒራቕጂ ብተወሳኺ ኣረጋጊጹ። ኣሜሪካ ኣብቲ ኣብ ወርሒ ሰነ 2025 ኣብ መንጎ እስራኤልን ኢራንን ዝተኻየደ ናይ 12 መዓልታት ምልውዋጥ መጥቃዕትታት ኣብ ልዕሊ ሰለስተ ኒውክለሳዊ መደበራት ኢራን ደብዳብ ከም ዘካየደት ዝዝከር እዩ። ኣብ መንጎ ኢራንን ኣሜሪካን ክኽሰት ዝኽእል ሓድሽ ወተሃደራዊ ግጭት ንዞባ ማእከላይ ምብራቕ ኣብ ተወሳኺ ቅልውላው ክሸሞ ከም ዝኽእል ሓያሎ ወገናት የጠንቅቑ ኣለዉ። ኤውሮጳዊ ሕብረትን ቪየትናምን ክልተኣዊ ዝምድንኦም ናብ ኩሉ መዳያዊ ናይ ምትሕብባር ሽርክነት ንምዕባይ ተሰማሚዖም። እዚ ስምምዕ ዝተበጽሐ ናብ ቪየትናም ወግዓዊ ምብጻሕ ዝፈጸመ ፕሬዚደንት ቤት ምኽሪ ኤውሮጳዊ ሕብረት ኣንቶኒዮ ኮስታ ትማሊ 29 ጥሪ ኣብ ከተማ ሃኖይ ምስ ፕሬዚደንት ሉኦንግ ኩንግ ኣብ ዘካየዶ ርክብ እዩ። እቲ ሓድሽ ስምምዕ ኣብ ኣገደስቲ ጽላታት ማለት ንግዲ፣ ወፍሪ፣ ዘላቒ ልምዓት፣ ክሊማ፣ ጸዓት፣ ዲጂታላዊ ለውጢ፣ ብርቂ ማዕድናት፣ መጓዓዝያ፣ ጸጥታን ምክልኻልን ጥቡቕ ምትሕብባር ንምክያድ ዝኽእል እዩ። ፕሬዚደንት ኣንቶኒዮ ኮስታ ኣብ ዝሃቦ መግለጺ፣ ቪየትናም ከም መሻርክቲ ሃገሩ መጠን ኣብ ዞባ ኢንዶ ፓሲፊክ ንዘለዎ ኣገዳሲ ተራ ብምጉላሕ፣ ኤውሮጳዊ ሕብረት ምስ ቪየትናም ብቐረባ ብምስራሕ ኣብቲ ዞባ ምርግጋእ፣ ዘላቒ ልምዓትን ምትሕብባርን ንምድንፋዕ ድልው ምዃኑ ኣረጋጊጹ። ኤውሮጳዊ ሕብረትን ቪየትናምን ኣብ 2020 ነጻ ንግዳዊ ስምምዕ ከም ተፈራረሙ ዝዝከር እዩ። ንግዳዊ ምልውዋጥ ክልቲኦም ወገናት ዓመታዊ ብ6.6 ሚእታዊት ብምውሳኽ፣ ኣብ ቀዳሞት 11 ኣዋርሕ ናይ 2025 ልዕሊ 66.8 ቢልዮን ዶላር ከም ዝበጽሐ ጸብጻባት ይሕብሩ። መንግስቲ ስዊዘርላንድ ካብ 2028 ጀሚሩ ንወተሃደራዊ ወጻኢታት ሃገሩ ብ40 ቢልዮን ዶላር ንምዕባይ መደብ ከም ዘሎ ኣፍሊጡ። ሚኒስተር ምክልኻል ማርቲን ፊስተር ኣብ ዝሃቦ መግለጺ፣ እቲ ስጉምቲ ተፈጢሩ ንዘሎ ሓድሽ ጂኦፖለቲካዊ ክውንነት ንምምካት ዝኽእል ወተሃደራውን ስለያውን ዓቕሚ ሃገሩ ንምምዕባልን ንምስፋሕን ዝዓለመ ምዃኑ ሓቢሩ። ወተሃደራዊ ወጻኢታት ሃገሩ ካብ 2028 ጀሚሩ ኣብ ነፍሲ ወከፍ ዓመት ብ1.5 ሚእታዊት ካብ ጃምላ ሃገራዊ እቶት ከም ዝውስኽ እቲ ሚኒስተር ብተወሳኺ ገሊጹ። ነዚ ባጀት ንምምዋል ስዊዘርላንድ ንክፍሊት ግብሪ መሸጣ ብ0.8 ሚእታዊት ከተዕብዮ መደብ ኣለዋ። ይኹን እምበር፣ እቲ መደብ ተግባራዊ ቅድሚ ምዃኑ ብባይቶ ስዊዘርላንድ ክጸድቕ ኣለዎ። ጸጥታዊ ዘይምርግጋእ ኤውሮጳ፣ ሃገራት እቲ ዞባ ዓቕሚ ምክልኻለን ከደንፍዓ ይደፋፍአን ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ዝኽሪ ወርቃዊ ኢዮቤልዩ ምምስራት ቤት ትምህርቲ ሰውራ ብድሙቕ ኣገባብ ክጽምበል እዩ። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ ልምዓት መስኖ ልዑል ረብሓታት ይርከቦ ኣሎ። ኣብ ዓሰብ ተራ መንእሰያት ተምሃሮ ምዕቃብ ኣከባቢ ንምሕያል ዝዓለመ ዓውደ ዘተ ተኻይዱ። ፈረንሳ ኣብ ልዕሊ ሃገሩ ትገብሮ ዘላ ተጻብኦታት ከተቋርጾ መንግስቲ ኒጀር ጸዊዑ። ኣብ መንጎ ኣሜሪካን ኮንጎን ንዝተበጽሐ ስምምዕ ከም ዘይቅበሎ ዕጡቕ ተቃዋሚ ጉጅለ M23 ሓቢሩ። ፕሬዚደንት ትራምፕ ናብ ኪዩባ ሰደድ ነዳዲ ብልዕሊ ዝገብራ ሃገራት ቀረጽ ከም ዝውስን ኣጠንቂቑ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ።